ሰላም ሰላም ተኸታተልቲ ናይ ቻናለይ፣ ከመይ ኣለኹም? ከመይ ቀኒኹም? ሳባ እየ። ሕጂ ከዓ ደጊመ ብኻልእ ቪድዮ መፂአኩም ኣለኹ። ኣይ ሆፕ ክትፈትዋ። ናይ ሎማዓንቲ ቪድዮ ፍልይ ዝበለት እያ። ጨጉረይ ከመይ ገይረ ካብዚ ደረጃ እዚ ናብዚ ደረጃ እዚ ኣብፂሐዮ እተርእዩ ቪድዮ እያ። ኣይ ሆፕ ክትፈትዋ። እቶም ተኸታተልቲ ናይ ቻናለይ ዝኾንኩም ዌልካም ባክ። እቶም ሓደሽቲ ዝኾንኩም ነዚ ቪድዮ ግን ሳብስክራይብ ብምጥዋቕ ናተይ ፋሚሊ ክትኮኑ ትኽእሉ ኢኹም። ስለትከታተሉኒ ስለትተሓባበሩኒ ብጣዕሚ እናመስገንኩ ናብታ ቪድዮ ክሰግር እየ። ቴንክ ዩ። እምበኣርከስ ጨጉርና ነዊሕ ፅቡቕ ክኸውን ዘድልዩና ነጥብታት ክገልፅ ክፍትን እየ። ዝጥቀመሉ ፕሮዳክት ኩሉ ሒዘ መፅየ ኣለኹ። እዚ በብሓደ ክገልፀልክን እየ። ቁፅሪ 1 ከነወግዶ ዘለና ጨጉርና ነዊሕ ክኾነና ወይ ከዓ ፅቡቕ ክኾነና እንተደሊና ሓዊ እዩ። ሓዊ ብጣዕሚ እዩ ጨጉርና ዳሜጅ ዝገብሮ። ሓዊ ክብል ከለኹ ፓስትራ፣ መቐስ፣ ዋላ ከነንቅፅ ከለና እዚ ሂት ክንገብረሉ ንሱ ብተኻእልና መጠን ታሕቲ ጌርና። ኣነ ሕጂ መብዛሕትኡ ግዜ ዋላ ምስ ተሓፀብኩ ወፅየ ዝኾነ ተዘይተሃዊኸ እዚ መንቀፂ ድራየር ገይረ ጨጉረይ ኣየንቅፆን እየ። ባዕሉ ብኣየር ከም ዝነቅፅ እየ ዝገብሮ ማለት እዩ። ስለዚ ሓዊ ካብቶም ንጨጉርና ኣዝዮም ዘበላሽዎም ነገራት ስለዝኾነ ኣነ ሓዊ ኮምፕሊትሊ ምስ ገደፍክዎ እዩ ጨጉረይ ብጣዕሚ ለውጢ ገይሩ ማለት እዩ። ቀዳማይ ክንገብራ ዘለና ሓዊ ማለት እዩ። ቁፅሪ 2 ከዓ ኬሚካልስ። ኬሚካል ዝበሃል ጨጉርና ብተኻእለና መጠን ከነወግድ ክንክእል ኣለና። እዚ ኬሚካልስ ክብል ከሎ ከዓ ኩሎም ማለት እዩ። ንኣብነት እዚ ወላ ክንገብረሉ ከለና ጨጉርና ብጣዕሚ ሕማቕ እዩ፣ ብጣዕሚ እዩ ዝሰባብሮ ጨጉርና። ዋላ ሽዑ ንሽዑ ኢና ንሪኦ እቲ ክስታይ እዩ። ሻምፖ ከዓ፣ ሻምፖ ክንጥቀም ከለና ከዓ እንታይ ኣትይዎ ክንፈልጥ ክንክእል ኣለና። እዚ ሕማቕ ንዓና ዘይጠቕሙ ዓይነት ኬሚካልስ ዝኣተዉ ሻምፖ ስኢልና ዘይኮና ፒክ ክንገብር ዘለና እንታይ ኣለዎ ነዚ ሻምፖ ክንፈልጥ ኣለና። እዚ ሳልፌት ንኣብነት፣ ፕሮቪንስ ዝብል ኣሎ፣ ሚነራልስ ዘለዎ፣ ብሓፂሩ ብዙሕ ዓይነት ሕማቕ ነገራት እዩ። እቲ ንዑ ኢና ቸክ እንዳገበርና ሕጂ ንኣብነት እዚ ሓንቲ ዝጥቀመላ ሻምፖ ንሄደ እንድሕር ዝረኣየኩም ኮይኑ እስኪ ኖ ኖ ኖ ዝብል ዘሎ ፎከስ ክገብር ኣብዚ ንህለ እዚ ትሪኦ ዘለኹም ኬሚካላት የብሉን። ከምዚ ዓይነት ኬሚካላት ዘይብሉ ርኢና ኣንቢብና ክንገዝእ ማለት እዩ። ከለርስ ማለት እዩ። እዚ ከለር ከዓ ብጣዕሚ ጨጉርና ሕብራዊ ክንገብሮ ከለና ጨጉርና ብጣዕሚ ዝሰባብሮ፣ ብጣዕሚ ዘበላሽዎ፣ ክነውሕ ከዓ ኣይክእልን እዩ ማለት እዩ። ሕጂ ሕብሪ ክንገብር ከለና ከዓ ኣይንግበር ዘይኮነ እንታይ ዓይነት ሕብሪ ንገብር ክንፈልጥ ኣለና። ንኣብነት ሕኛ ኣሎ ናቹራል ዝኾነ፣ ዋላ ፀሊም ክንገብር ተኾይና ብላክ ሕኛ ከለር ተደሊና ኣለና። ኖርማል ሕኛ ዋላ ብላክ ሕኛ እውን ኣሎ፣ ካልእ ዓይነት ከለር እውን ኣሎ። ንኣብነት ኣብዚኣ ንለት ሕጂ እዚኣ ብላክ ሕኛ ፀሊም ማለት እዩ። ፀሊም ሕኛ ክንገብረሉ ተደሊና ጨጉርና፣ ከለር ክንገብረሉ ተደሊና ጨጉርና ከይሃሰና፣ ግን ንጨጉርና ከይሃሰና ግን ከለር ክንገብሮ ንኽእል ኢና። ካልእ ዓይነት ከለርስ እውን ኣለዉ ኬሚካል ዘይብሎም ማለት እዩ። እዚ ኣሞንያ ገለ ዝብል ኣሎ፣ ከምኦም ዘይብሎም ዓይነት ከለርስ እውን ኣለዉ። ንዑ ርኢና ደሓን ካልእ ግዜ። ሕጂ ታባኮ ምሳይ የብለይ እምበር ፅብቕቲ ከለር ከማን ኣላ፣ ፀላም ከለር ትገብር ዝኾነ ኬሚካል ዘይብላ ማለት እዩ። ካልእ መዓልቲ ደሓን ከርእየክን እየ። ስለዚ ካብዞም ኩሎም ነገራት ክንጥንቀቕ ንክእል ኣለና ጨጉርና ነዊሕ ክኾነልና እንተኾይኑ ማለት እዩ። ሳልሳይ ከዓ ጨጉርና ጫፍ ጫፉ ኩሉ ሻዕ ክንቆርፆ ክንክእል ኣለና። እዚ ከዓ ንምንታይ ይጠቕመና? ጫፍ ጫፉ ተዘይቆሪፅናዮ ከመይ እዩ ዝኸውን? ከምዚ ክልተ ከምዚ ኢሉ ዝበቁል ዝግብኦ እቲ ጨጉርና ከመይ ኢሉ ይበቁል? ከምዚ ኢሉ ክልተ ጫፋት ይበቁል። ስለዚ ክነውሕ ከሎ እቲ ጨጉርና ክመፅእ ከሎ ረቂቑ ስለ ዝፀንሕ ጨጉርና እንታይ ክንዲ ዝነውሕ እንዳረገፈ እንዳረገፈ ይመፅእ ኣሎ ማለት እዩ። እንድሕር ቆሪፅናዮ እተን ክልተ ጫፍ ገይረን ዘለዋ ነገራት እንድሕር ቆሪፅናዮ ግን እንታይ ይኸውን? ጨጉርና ቁመት ክውስኽ ይኽእል ማለት እዩ። ሕጂ ኣብ ደስ ዝበለና ጨጉርና ከምኡ ኮይኑ ከምኡ ዓይነት ምልክታት እንድሕር ኣርእዩ ከነብሎ ንኽእል ኢና። ኣብ ትሕቲ ወርሒ እኮ ብዙሓት ላይ ኣይኮነን፣ ግን ካብ ወርሒ ንላዕሊ ገሊኡ ሰብ ኣብ 6 ወርሒ ዝቆርፆ ኣሎ፣ ገሊኡ ሰብ ኣነ ሕጂ ኣብ ደስ ዝበለኒ ዝቆርፆ እንድሕር ሕማቕ ኣሎ ጨጉረይ ኢለ ሓሲበ ይቆርፆ ማለት እዩ። ስለዚ ጫፍ ጫፍ ምቑራፅ ከዓ ፅቡቅ እዩ። ነቲ ዕቤት ነቲ ጨጉርና ብጣዕሚ ብጣዕሚ ለውጢ ዝህቦ ማለት እዩ። ከም ራብዓይ ኢለ ዝሓስቦ ከዓ ጨጉርና ክንሓፅቦ ክንክእል ኣለና። ምሕፃብ ክብል ከለኹ ከዓ ከምዚ ቀልጢፉ ክባታተኽ እዩ ገለ ጨጉረይ ቀፃሊ ተሓፂበ ክባታተኽ እዩ፣ ማይ ኣይፈቱን እዩ ገለ። ጨጉርና ክፀሪ ክኽእል ኣለዎ፣ ትንፋስ ክረክብ ክኽእል ኣለዎ እቲ ቆርበትና። ድሕሪ ደይ ፀሪ እንታይ ይኸውን ኣሎ? ይዕበስ ኣሎ ማለት እዩ። ድሕሪ ተዓቢሱ ከዓ ጨጉርና ክነውሕ ኣይክእልን እዩ። ዝኾነ ፕሮዳክትስ፣ ሻምፖ ድዩ ዝኾነ ዘይቲ ገለ ምስ ገበርናሉ ኣብኡ እንታይ ይኸውን? ቢልድ ኣፕ ይኸውን፣ ኣብኡ ይሰጋገድ ማለት እዩ። ሽዑ ነቲ ጨጉርና ነቲ ቆርበትና ብሎክ ክገብሮ እሞ ክዓቢ ጨጉርና ክነውሕ ኣይክእልን እዩ። ስለዚ ብተኻእለና መጠን ተነውሐ ወርሒ ማለት እዩ፣ ተነውሐ ወርሒ። ኣነ ሕጂ ቀፃሊ ኢለ ሓፅቦ፣ ዋላ ኣብ ሳልስቲ ሓደ ሓደ ግዜ ሓፅቦ፣ ኣብ ሰሙን ሓፅቦ፣ ኣብ ደስ ዝበለኒ ማለት እዩ። ደስ ተዘይልኒ እንድሕር ረሲሑ ኢለ ሓሲበዮ ኣይንታይን ይብሎ፣ ግን ልዕሊ 2 ሰሙን ኣየፅንሖን እየ ጨጉረይ ማለት እዩ። ነዊሕ ተባሂሉ ኣብ 2 ሰሙን ይሓፅቦ ማለት እዩ። ስለዚ ጨጉርና ምሕፃብ ከዓ ብጣዕሚ ብጣዕሚ ለውጢ ድህቦ። ጨጉርና ኩሉ ሻዕ ፅሩይ ክኸውን ኣለዎ። ዝኾነ ነገራት ክንገብር ከለና፣ ዝኾነ ዘይቲ ዲና፣ ሊቪን ኮንዲሽነር፣ ዝኾነ ነቲ ጨጉርና ዝጠቅም፣ ነቲ ንዓና ትሪት ዝገብሮ ነገራት ክንገብር እንከለና ጨጉርና ፅሩይ ኮይኑ ነቲ ፕሮዳክት ክቕበሎ ክኽእል ኣለዎ ማለት እዩ። ስለዚ ጨጉርና ምሕፃብ ከዓ ኣዝዩ ኣገዳሲ ኣገዳሲ እዩ። እዚ ጨጉርና ተሰፊና፣ ኣብኡ ወርሒ ገለ ገለ፣ ልዕሊ ወርሒ ገለ ክነግብሮ ከለና ፅቡቅ ኣይኮነን፣ ነቲ ጨጉርና ሄልዚ ኣይኮነን ማለት እዩ። ስለዚ ጨጉርና ምሕፃብ ከዓ ዓባይ ነጥቢ እያ እዚኣ። ከም ሓምሻይ ከዓ ጨጉርና ማሳጅ ምግባር ማለት እዩ። ማሳጅ ክብል ከለኹ ጨጉርና ከምዚ ጌርና ክንደርዞ ከለና፣ እዚ ከዓ እንታይ ጥቕሚ ዘለዎ? እቲ ዝርግሐ ደም ኣብ ርእስና ዘለዎ ሰራውር ደም ክንቀሳቐስ ይመውቕ እሞ ክንቀሳቐስ፣ ጨጉርና ከዓ ብጣዕሚ እዩ ዘብቁሎ። ንዓና ከዓ ፅቡቅ ስምዒት ዝስምዓና፣ ሪላክስ ዝገብረና። ስለዚ ኣነ ኩሉ ሻዕ ኮፍ ክብል ከለኹ ወይ ኣብ ዝኾነ ግዜ ኣብ ዝረኸብኩሉ ፀጉረይ ማሳጅ ክገብሮ እየ። ዝኾነ ብዘይቲ ገይረ፣ ሓደ ግዜ ብዘይቲ ገይረ፣ ሓደ ግዜ ከዓ ኖርማል ማሳጅ ክገብሮ። ስፔሻሊ እዚ ዘይቲ እዚ ካስተር ኦይል ዝብል ኣሎ። እዛ ዘይቲ እዚኣ ትሪኣ ዘለኽን፣ እዚኣ ብላክ ካስተር ኦይል እያ ትብል። ፅቡቅ ንጨጉርና ብጣዕሚ ዘንውሕ፣ ብጣዕሚ ይጠቕሙ እዚ ዘይቲ እዚ። በዚ ገይረ ቁርብተይ ጨጉረይ ከዓ ማሳጅ ዝገብሮ ኣብ ግዜ ብዝረኽበሉ፣ መብዛሕትኡ ኮፍ ክብል ከለኹ፣ ቲቪ ክርኢ ከለኹ፣ ዝኾነ ግዜ ብዝረኸብኩናሉ ማሳጅ ምግባር ጨጉርና ከዓ ብጣዕሚ ንዓና ከዓ ፅቡቅ ስምዒት እዩ ዝህበና። ስለዚ ማሳጅ ምግባር ከዓ ፅብቕቲ እያ ማለት እዩ። ካልእ ነጥቢ ኢለ ዝጠቕሳ ከዓ ዘይቲ። ዘይቲ ኩሉ ሻዕ ጨጉርና ቅብኣት ክረክባ ክኽእል ኣለዎ። ኩሉ ሻዕ ደረቕ ክኸውን የብሉን ጨጉርና። ዘይቲ ክንገብሮ ንዓና ዝሰማምዓና ዓይነት ዘይቲ ፈሊጥና ንጨጉርና ዘይቲ ክንገብረሉ ክንክእል ኣለና። ናብ ብዙሕ ዘይቲ ጌርና ብሎክ ምግባር ዘይኮነ፣ ክንሕፀብ ከለና ድዩ፣ ኣነ ሕጂ ዘይቲ ምግባር ጫዕጫዕ ክብል ጨጉረይ ብዙሕ ደስ ኣይብለኒ፣ ኣይፈቱን እየ። ስለዚ ክሕፀብ ከለኹ ድየ ዋላ ገለ ትሪትመንት፣ ከም ትሪትመንት ኣብ ጨጉረይ ገይረ ሽፍን ኣቢለ ይፀንሕ እሞ ዳሕራይ ይሕፅቦ፣ ወይ ከዓ ምስ ተሓፀብኩ ከዓ ኣብቲ ጨጉረይ ጫፍጫፉ ወይ እቲ ጨጉሪ ኣብ ቆርበተይ ዘይኮነ ኣብቲ ጨጉሩ ንዕኡ ከዓ ድርዝ ድርዝ የብሎ ማለት እዩ። እዚ ብጣዕሚ ይጠቕሞ። ኣብቲ ቆርበትና ምግባር ብሎክ እዩ ዝገብሮ ጨጉሪ። መብዛሕትኡ ግዜ ጨጉርና ምግባር ንርስዖ ኢና፣ ግን እዚ ክደርቕ የብሉን። እዚ ጫፍ ጨጉርና እንድሕር ደሪቑ ይሰባበር እዩ። ስለዚ በቲ ዘይቲ ጌርና ውልውል ነብሎ እሞ ብጣዕሚ ፅቡቕ ናይ ምንዋሕ ክስታይ እዩ ዘብሎ ማለት እዩ። ኣነ ዝጥቀመሎም ዘይትታት ብዙሓት ዓይነት ዘይትታት እየ ዝጥቀም፣ ሚክስ ገይረ ማለት እዩ። ኣብዚ እኒኦ ላዕና ሓደ ሺያ ሞይስቸር ዝብል ማለት እዩ። ካብዚ ይገብር። እዚ ንመግቢ ኢለ ዝገዛእኽዎ ማለት እዩ። መግቢ ትገብረሉ፣ ንጨጉርኻ ትገብረሉ፣ ድሌትካ ትገብረሉ ትኽእል ኢኻ። እዚ ኦሊቭ ኦይል ከዓ ምስኡ ይሓዋውሶ ማለት፣ ከመይ ገይረ ሓዋውሶ ካልእ ግዜ ቪድዮ ሰሪሐ ከርእየክን እየ ማለት እዩ። ከም ደስ ዝበለኒ ማለት እዩ። እዚ ኮኮናት ኦይል ከዓ ኣለኒ። ኮኮናት ኦይል ከዓ ከምኡ ማለት እዩ፣ ምስኡ ሓዋዊሰ። ሕጂ ንዓይ ኮኮናት ኦይል ጨጉረይ ብዙሕ ኣድርቕ የብሎ። ሕጂ እሞ ክሕፀብ ከለኹ እየ ዝጥቀመሉ ማለት እዩ። ንብዙሕ ሰብ ከዓ ይሰማምዖ እዩ ማለት እዩ። እዚ ብከምዚ ብጃር ብገጅፍ ክንገዝኦ ንኽእል ኢና። ኣብ ካስኮ ኣለና፣ ክንረኽቦ ንኽእል ኢና። ሕሱር ዋግኡ፣ ንፀብሒ ክንሰርሓሉ ንኽእል ኢና። ሄልዚ እዩ ማለት እዩ። ዝኣብኡ ከለና መግቢ ክንሰርሓሉ ንኽእል ኢና። ካብቶም ጥዑያት ዝበሃሉ ዘይትታት ሓደ እዩ። ስለዚ ፅቡቅ እዩ ኣብ ገዛና ክህልወና። እዚ ንዝኾነ ነገር ብዙሕ ጥቕምታት ኣለዎ ኮኮናት። ከም ካልእ ከዓ እዛ ዘይቲ እዚኣ እዛ ዘርኣኹና ቀዲመ ከዓ ምስኡ ሚክስ ዝገብረሉ። እዚ ማጂክ ብጣዕሚ ፅቡቅ ዘይቲ፣ ብጣዕሚ ንእሽተይ ጥብ ተብለሉ እምበር፣ ዋግኡ ቁርተይ ኤክስፐንሲቭ ነገር እዩ። ግን ብጣዕሚ ስፔሻሊ እዚ ንቆርበትና ማሳጅ ክንገብር ከለና ከም ዝበልኩ ንእሽተይ ጌርክን ማሳጅ ትገብረሉ። እዚ ንጨጉሪ መንውሒ ብጣዕሚ ፅቡቅ። እዚ ስሑው ዝበለ ነገራት ተለና ገለ ስፔሻሊ ብዚ ቅድሚት ነዚ ንእሽተይ ብኢድና ጌርና ማሳጅ እናገበርና ጨጉርና ከነንውሖ ንኽእል ኢና ማለት እዩ። ካልእ ከዓ እንታይ ዓይነት ኮንዲሽነርን ሻምፖን ጨጉርና ንጥቀም ከዓ ክንፈልጥ ክንክእል ኣለና ማለት እዩ። ንሕጂ ኣነ ዝጥቀመሉ ዓይነት ሻምፖ ከርእየክን እየ። ኣልማዓን ፅቡቅ ገይረ ኤክስፕሌን ገብር። ኣነ ንዓይ ዝሰማማዓኒ ሻምፖ ከርእየክን እየ ማለት እዩ። እዚ ሺያ ሞይስቸር ዝብል ማለት እዩ። መብዛሕትኡ እዚ ናይ ሺያ ዝኾነ ፕሮዳክትስ ብጣዕሚ ፅቡቅ። እዚ እታ ሻምፖ እያ፣ እዚኣ ከዓ እታ ኮንዲሽነር እያ ማለት እዩ። እዚ እየ ዝጥቀም ኣነ ማለት እዩ። እዚ ብጣዕሚ ንጨጉረይ ተሰማሚዕዎ። ሓደ ሓደ ግዜ ካልእ ሻምፖ ከዓ ይጥቀም እየ። ምክንያቱ እዚ ስፔሻል ኮንዲሽነር ብዙሕ ስለ ዝገብረሉ ጨጉረይ ኣነ ቀልጢፉ ይውድኣኒ። ስለዚ ካልእ ዓይነት ኮንዲሽነር ይጥቀም እየ፣ ካልእ ዓይነት ሻምፖ፣ ካልእ ዓይነት ሻምፖን ኮንዲሽነርን ይጥቀም እየ። እዚአን ከዓ ክንደይ ዓመታት እየ ተጠቂመለን። እዚአን ከዓ ፅቡቃት ሻምፖ እየን። ንዓይ ተሰማሚዕዎ ጨጉሪ ማለት እዩ። እዚ ኪክላን ዝብል ዘሎ ካብ ካስኮ እየ ገዚኤዮ። ዋግኡ ፌር እዩ። ሻምፖን ኮንዲሽነር እዩ። ከም ደስታኻ ጌርካ፣ ስፔሻሊ ኮንዲሽነር ጽቡቅ ክትብል ከለኻ፣ ሻምፖ መጽረይ ጥራይ እዩ ዝጠቕመና። እዚ ግን ክንምሽጦ ከለና ከይባታተኽ ጨጉርና፣ ኮንዲሽነር ብጣዕሚ ክሳይ ስለ ዘለዎ ኣነ ይፈትዎ ብዙሕ ብምዃኑ ማለት እዩ። ስለዚ ክንገዝእ ከለና ዜርና ዜርና እንታይ ኢና ክንርኢ ዘለና? እቶም ኬሚካልስ ኣብዚኣ ንልቲ ሕጂ እዚኣ ትርኢ ዘለና ኣብዛ ታሕቲ ትረኣየኩም እንድሕር ኣላ ፎከስ። ሳልፌት ፍሪ ዝብል ኣለዎ ማለት እዩ። እዚ ነዚ ሪኤ ሳልፌት ፍሪ፣ ፓራቤን ፍሪ ገለገለ ዝብል ኣለዎ ማለት እዩ። ነዚ ሪኤ እየ ዝገዝኦ ማለት እዩ። ዝኾነ ዓይነት ሻምፖ፣ እንታይ ዓይነት ሻምፖ ንጥቀም ብዘየገድስ እንታይ ኣሎ፣ እንታይ ዓይነት ገይሮም ሰሪሖሞ ክንፈልጦ ክንክእል ኣለና ማለት እዩ። ካልእ ምስ ተሓፀብና ከዓ ክንርስዖ ዘይብልና ዝጥቀመሉ ፕሮዳክት ማለት እዩ። እዚ ሊቭ ኢን ኮንዲሽነር ማለት እዩ። ኣፅሪና ምስ ሓፀብናዮ ሻምፖ ኮንዲሽነር ምስ ገበርና፣ እዚ ሊቭ ኢን ዝበሃል ኣብኡ ትገርፎ ዘይተሓፅቦ ማለት እዩ። ኣብ ጨጉርኻ ጌርካ ኣብኡ ዝፀንሕ ኮንዲሽነር እዩ ሊቭ ኢን ኮንዲሽነር ዝብል። ነዚ ገይረ ከዓ ሓፂበ ምስ ወዳእኹ ብጥልቅዮ ከሎ ጨጉረይ በዚ ገይረ ይውዕሎ ማለት እዩ። እዚ ሕጂ እንታይ እዩ ድብሎ? ሞይስቸር ከም ዝረክብ፣ እዚ ጠለ ከም ዝረክብ ጨጉረይ ደረቕ ንኸይከውን ማለት እዩ። ሽዑ ዘይቲ ምግባር ኣየድልየናን እዩ፣ ንዕኡ ክነድርቆ፣ ንዕኡ ከነለስልሶ። ስለዚ እዚ ግድን ጨጉርና ክንገብረሉ ኣለና ማለት እዩ። ጨጉርና ኩሉ ሻዕ ጥሉል ዝኸውን እሞ ደይሰባበር ግን ከዓ ከምዚ ለምጠጥ ደይብል ከምኡ ነገር እዩ ዝኸውን። ስለዚ ፅቡቅ እያ ንጥቀመሉ። እዚ ካንቱ እውን ቅድም ይጥቀም ነይረ። ካንቱ ዝብል ኣለዎ ፕሮዳክት፣ እሱ እውን ፅቡቅ እዩ። እሱ እውን ረኺቡ ብዙሕ ሰብ ይጥቀመሉ፣ ብዙሕ ሰብ እዩ ዝፈትዎ። ሕጂ ግን ኣነ ነዚ ይጥቀም ኣለኹ ማለት እዩ። ከም ካልእ ኦይል ማለት እዩ። ብርሑስ ከሎ ምስ ተሓፀብካ ዘይቲ ብጣዕሚ ኣብቲ ጨጉረይ ውልውል ውልውል የብሎ ማለት እዩ። እዚ ካንቱ ዝበልኩኹም ፕሮዳክት፣ ናይዚኦም ፕሮዳክት እውን ፅቡቅ እዩ ኩሉ። እዚ ካንቱ፣ እዚ ኦይል እዩ። እዚ ዘይቲ ኦይል በዚ ገይረ ጨጉረይ ይብሎ ማለት እዩ። ኤኒታይም ዋላ ኣብ ድረቕ ዝበለ ነዚ ገይረ ከዓ ይብለሉ ይገብረሉ ማለት እዩ። ስለዚ እንታይ ዓይነት ፕሮዳክት ክንጥቀም ኣለና ምፍላጥ ኣገዳሲ እዩ፣ ጨጉርና ንክነውሕ ማለት እዩ። ንዓይ ብጣዕሚ ተሰማሚዕኒ ዝዘርኣኹን ፕሮዳክት፣ ብጣዕሚ ተሰማሚዑ። ግን ጥራይ ፕሮዳክት፣ ሻምፖ፣ ኮንዲሽነር ምግዛእ ዘይኮነ፣ ምስኡ ከዓ እንታይ ክንገብር ኣለና ክንፈልጥ ክንክእል ኣለና። ከም ዝበልኩኹም ኬሚካልስ ምግባር፣ እዚ ሓዊ ምግባር ክንቁጠብ ክንክእል ኣለና፣ ወይ ከዓ ውሕድ ዝበለ መጠን ክንገብር ክንክእል ኣለና ማለት እዩ። ከም ካልእ ክጠቕሳ ዝደለኻ፣ እዚ ጨጉርና ደረቕ ከሎ ምምሻጥ ከምዚ ኢሉ ከሎ፣ ሕጂ ንኣብነት ጨጉሪ ደሪቑ ከሎ ምምሻጥ ገይረ እንድሕር ድምንጩ ተሃልየ እንታይ ዝኸውን? ይረግፍ ኣሎ ማለት እዩ። ስለዚ ኩሉ ሻዕ ጨጉርና ክንምሽጦ ከለና ብጥሉል ክኸውን ኣለዎ። ኣነ መብዛሕትኡ ግዜ እንታይ እየ ዝገብሮ? ስፕሬይ ይገብረሉ። ማይ ገይረ ዝኾነ ኦይል ኣብቲ ውሽጢ እቲ ዝኾነ ዘይቲ ኢትየ ስፕሬይ ይገብረሉ እሞ ሽዑ ንክምሸጥ ከዓ ኢዚ ይኾነሉ። ካብዚ ሊቭ ኢን ኮንዲሽነር ዘርኣኹኩም ካብኡ ገይረ ከዓ ይምሽጦ ማለት እዩ። እምበር ስቕ ኢለ ከምዚ ኢለ ከሎ ምምሽጥ ኣምፅየ ኣይምሽጦን እየ። ኢድካ እንዳእታ ኣብ መጀመርያ ከዓ ክትምሽጦ ከለካ ዋላ ጥሉል ከሎ ከዓ ኣምፂና መመሸጥ ጌርና ሲ ናጨት ምባል ዘይኮነ እንታይ ክንገብር ክንክእል ኣለና? ብኢድና ጌርና ቅድም ፍልይ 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 ክነብሎ ክንክእል ኣለና ማለት እዩ። እዚ ኩሉ ፃዕርናዮ እንድሕር ከምኡ ጌርና መመሽጥና ነርግፎ ኮይና ትርጉም የብሉን ማለት እዩ። ከም ካልእ ማይ ምስታይ፣ ማይ ምስታይ ከዓ ብጣዕሚ ብጣዕሚ ጨጉርና ኣዝዩ ጥቕሚ እዩ ዘለዎ። ስለዚ ማይ ከዓ ብብዙሕ ክንሰቲ ክንክእል ኣለና። ማይ ምስታይ ንጨጉርና ጥራይ ዘይኮነ ንቆርበትና፣ ንጥዕናና፣ ብዙሕ ነገራት ጥቕሚ ስለ ዘለዎ ስኻልና መጠን ከዓ ማይ ክንሰቲ ክንክእል ኣለና ማለት እዩ። ጥቓና ቀሪብና ኩሉ ሻዕ ማይ ብዙሕ ክንሰቲ ክንክእል ኣለና። ፅቡቕ። እምበኣርከስ ክቡራት ተኸታተልቲ፣ እዞም ኩሎም ዝጠቐስኩም ነገራት እዮም ንጨጉረይ ኣብዚ ደረጃ እዚ፣ ካብዚ ዝነበሮ ደረጃ ናብዚ ደረጃ እዚ ንኽነውሕ ኣዝዩ ፅቡቕ ንኽኸውን ገይረንኦም ዘለዋ። ኣይ ሆፕ ፈቲኽንኦ ክትኮና። ዝኾነ ርእይቶ ሕቶ እንተለክን ከዓ ፕሊስ ኣብዚ ኮመንት ፀሓፋለይ ኢኽን። ብጣዕሚ ብጣዕሚ እንዳመስገንኩ ቴንኪዩ። ብሩኽ መዓልቲ፣ ሰሰናዩ። ጋድ ብለስ ዩ። ባይ።